ወንጌል ዮሐንስ ምዕራፍ 17 ኢየሱስ ምን ተደቀ መዛሙርቱ ከምዝ ጸለየ ቁጥሪ 1-2 ኢየሱስ እዚ ተዛሪቦ ዓይንቱ ናብ ሰማይ ቋሓቢሉ በለ ወአቦ ሕጅታ ግዜ በጽሓ ነዞም ዝሃብካዮ ኩላቶም ናይ ዘለዓለም ህይወት ምን ትኽቦምሲ ንወድኻ ኣብ ልዕሊ ስጋ ዘበለ ምልኪ ሂብካየ ኻሞ ንሱ ምእንቲ ክኽብረካስ ንወድኻ ኣኽብሮ ኣምላኽ ሓቂ ንስኻ በይንኻ ምዃንካን ነቲ ዝለኣካዮ ኢየሱስ ክርስቶስን ክፈልጡ ናይ ዘለዓለም ህይወት እዚኣ እያ ኣነ ነቲ ክገብሮ ዝሃብካን ግብሪ ፈጺመ ኣብ ምድሪ ኣኽበርኩኻ ወአቦይ ሕጂ ድማ በቲ ዓለም ከይተፈጥረት ኣባኻ ዝነበረኒ ክብሪ ኣባኻ ኣኽብረኒ ነዞም ካብ ዓለም ዝሃብካኒ ሰባት ስምካ ገለጽ ኩሎም ናትካ ነበሩ ናይ ሃብካኒ ቃልካ እውን ሓለው እቲ ዝሃብካኒ ዘበለ ኩሉ ካባኻ ምዃኑ ሕጂ ፈለጡ እቲ ዝሃብካኒ ቃል ሃብክዎም ንሳቶም እውን ተቐበልዎ ኣነ ካባኻ ከም ዝወጻኹ ድማ ብሓቂ ፈለጡ ንስኻ ከም ዝለኣካኒ እውን ኣመኑ ኣነ ምንተኦም እልምን ኣለኹ ናትካ እዮም እሞ ምንቲ ዞም ዝሃብካኒ እምበር ምእንቲ ዓለም ሲ ኣይልምንን እየ ኩሉ ናተይ ናትካ እዩ እቲ ናትካ እውን ናተይ እዩ ኣነ እውን ኣባታቶም ከበርኩ ደጊምሲ ኣነ ኣብ ዓለም ኣይነብርን እየ ንሳቶም ግና ኣብ ዓለም ኣለዉ ኣነ እውን ናባኻ እመጽእ ኣለኹ ቅዱስ ኣቦይ ነዞም ዝሃብካኒ ከማና ሓደ ምእንቲ ክኾኑ ብስምካ ሓልዎም ኣነ ምሳታቶም ኣብ ዓለም ከለኹ ብስምካ ሓልኽዎም ነዞም ዝሃብካኒ ተኸናኸንክዎም እቲ ጽሑፍ ምእንቲ ክፍጸምሲ ብዘይ ተሓደ ወዲ ጥፍኣት ካባታቶም ዝጠፍአ የልቦን ሕጂ ግና ናባኻ እመጽእ ኣለኹ ሓጎሰይ ኣባታቶም ምእንቲ ክፍጸም ድማ እዚ ኣብ ዓለም እዛረብ ኣለኹ ኣነ ቃልካ ሃብክዎም ከምቲ ኣነ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን እሞ ዓለም ጸላእቶም ካብ ትኽፉእ ክትሕልዎም እምበር ካብ ዓለም ከተውፅኦም ኣይኮንኩን ዝልምን ዘለኹ ከምቲ ኣነ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን በቲ ሓቂ ቀድሶም ቃልካ ሓቂ እዩ ከምቲ ንኣይ ናብ ዓለም ዝለኣካኒ ከምኡውን ኣነ ናብ ዓለም ለኣክዎ ንሳቶም ብሓቂ ምእንቲ ክቅደሱስ ኣነ ርእሰይ ስሊኦም እቕድስ ኣለኹ ኢየሱስ ምእንቲ ኩሎም ኣመንቲ ከም ዝጸለየ ቁጥሪ 20 ስለቶም ብቃሎም ብኣይ ዝኣምኖም ድማ እምበር ስለዚኣቶም ጥራይ ኮንኩን ዝልምን ዘለኹ ዓለም ንስኻ ከም ዝለኣካኒ ምእንቲ ክትኣምንሲ ወአቦይ ከምቲ ንስኻ ኣባይ ዘለኹ ኣነ እውን ኣባኻ ከምኡ ድማ ንሳቶም ኣባና ሓደ ክኾኑ ኩላቶም ሓደ ምእንቲ ክኾኑ እልምን ኣለኹ በአንድነት ፍጹማት ክኾኑ ዓለም ድማ ከምቲ ንኣይ ዝለኣካንን ዘፍቀርካንን ከምኡ ናታቶም እውን ከም ዘፍቀርካዮም ምእንቲ ክትፈልጥሲ ንሕና ሓደ ከም ዝኾንና ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ ኣነ እቲ ዝሃብካኒ ክብሪ ሃብክዎም ወአቦይ ቅድሚ ምስራት ዓለም ኣፍቂርካኒ ኢኻ እሞ እዞም ዝሃብካኒ ነቲ ዝሃብካኒ ክብረይ ምእንቲ ክርእዩስ ኣብቲ ኣነ ዘለኹ ንሳቶም እውን ኣብኡ ምሳይ ክህልው እደሊ ኣለኹ ጻድቕ ኣቦይ ዓለም ኣይፈለጠትካን ኣነ ግና ፈሊጠካ ኣለኹ እዚኣቶም እውን ንስኻ ከም ዝለኣካኒ ፈሊጦም ኣለዉ እታ ብኣኣ ዘፍቀርካኒ ፍቕሪ ኣባታቶም ምእንቲ ክትከውን ኣነ እውን ኣባታቶም ስምካ ኣፍሊጠዮም ኣለኹ ከፍልጦም እውን እየ